ማቴዎስ ምስ ቄርሎስ፣ ተባዕ ድያስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ፣ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። ሕራይ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሕራይ፣ መጀመርያ ክርስቶስ ክርስቲያን፣ ብወልድ ውሉዳን፣ መንፈስ ቅዱስ መንፈሳውያን ዝኾንኩም ስድራ እግዚኣብሔር ከመይ ኣለኹም? መጀመርያ ልዑለ ባህሪ እግዚኣብሔር ኣምላኽና ክሳብ እዚ ዕለት እዚ ስለ ዝሓለወና፣ ዕድመ ንንስሓ ስለ ዝሃበና፣ ንዓና ነዞም ሓጥኣን ምስ ጻድቃን ጸሓይ እናብረቐ ዝናብ እናዝነበ ስለ ዝጓሰየና፣ ክብርን ምስጋናን ንዘለኣለም ዓለም ንዕኡ ይኹን። እመብርሃን ቅድስት ድንግል ማርያም እግዚኣብሔር ኣምላኽ ካብ ኩሎም ፍጥረታት ንላዕሊ ኣኽቢርዋ ጸጋን ሞገስን ሂብዋ እዩ እሞ፣ ንእመብርሃን ንቅድስት ድንግል ማርያም ንወላዲተ ኣምላኽ ናይ ጸጋ ምስጋና ይብጻሓያ። ኩሎም ቅዱሳን መላእክት፣ ቅዱሳን ኣቦታት እግዚኣብሔር ከም ዘኽበሮም መጠን ናይ ጸጋ ምስጋናን ክብርን ንዓቶም ይኹን። ሕራይ፣ ሎሚ ከም ፍቓድ እግዚኣብሔር ኣምላኽ ንሪኦ ብዛዕባ እዚ ዝካየድ ዘሎ ዕርቂ ብወገን ኣቡነ ሽኖዳ ናይ ዘሎ ወገን ዘለና ሓሳብን ትዕዝብተይን ከቐምጥ ብዝብል እዩ። ብመጀመርያ ኩሉ ኣብዚ ስራሕ እዚ ዝተሳተፈ ብሓሳብ፣ ብንዋት፣ ብገንዘብ፣ ብጉልበት፣ ብግዜ፣ ብኩሉ ነገር ንናይ ቤተክርስትያን ፍቕሪ፣ ንናይ ቤተክርስትያን ሓድነት፣ ንናይ ቤተክርስትያን ሰላም ዝጸዓረን ዝጽዕር ዘሎን ዝጽዕርን ኩሉ ዘለኒ ምስጋና ወሰን የብሉን። ንኩሉ ዝዓበየን ዝነኣሰን ምስጋና ክቕርብ ደስ ይብለኒ፣ ምስጋና ይግባእ እዩ። ካልእ ብዛዕባ እዚ ናይ ኣቡነ ሽኖዳ ዘለዉ ድማ ብዛዕባ እዚ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ሕብረት ኣብ መላእ ዓለም ዝብል ብዛዕባ ኩሉ ርእይቶ ምሃብ ወይ ሓሳብካ ምቕራብ እኳ ግዜን ጉልበትን ዝከኣል ኣይኮነን። ግና ሕጽር ብዝበለ ብዛዕባ እቲ ናይ ዕርቂ ዝምልከት ሓሳበይ ርእይቶ ከቐምጥ ደልየ ዘለኹ። ክምለሰኩም ኣቦ ቀሺ ጠዓመ ናባኹም ተወሳኺት ሕቶ። እቲ ምዝርራብ ኣብ ምንታይ ዘተኮረ እዩ ነይሩ? እቶም ዓበይቲ ዝበሃሉ ኣርእስታት እንታይ እንታይ ነይሮም? እንተትገልጹልና ጽቡቕ እዩ። እሺ፣ ሕራይ ብድጋሚ ክብረት ይሃበለይ ዲያቆን። እቲ ዝርርብ ኣብቶም ኣለዉ ዝበሃሉ ፍልልያት ኣለሊኻስ መፍትሒ ኣብ ምግባር ዘተኮረ እዩ ነይሩ። ከመይ ጌርካ መፍትሒ ይግበረሎም? ምናልባት ናይ ኤርትራ ኦርቶዶክስ ተዋህዶ ቤተክርስትያን ዘይትምህሮ ትምህርቲ ብወገን ናቶም ይምህሩ እዮም ኢልካ ስለ ዝእመን፣ እዚ ነገር እዚ ሓቂ ምዃኑ ምርግጋጽ መጀመርታ፣ ንኣምነሉ ኢና ወይ ኣይንኣምነሉን ክብሉ እንድሕር እወ ንምህር ኢና ኢሎም እንድሕር ተቐቢሎሞ፣ ዘይምህሩ ተኾይኖም ኣይምህሩን፣ ዝምህሩ ተኾይኖም ግን እሞ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ከምዚ ዓይነት ትምህርቲ የብላን እሞ ከምዚ ትብሉ ብምህላውኩም ኢና ንፈላለ ዘለና፣ ስለዚ እዚ ነገር እዚ ግደፍዎ ኣብ ምባል እዩ እቲ ኣተኩሮና ማለት እዩ። ነዚ ድማ ከምቲ ኣቐዲመ ዝጠቐስክዎ እቲ መጽናዕትታት ብምድላው ብመልክዕ ሕቶ ዘቕረብናሎም እዩ ማለት እዩ እቲ ቀንዲ ጉዳይ። እቶም ዓበይቲ ኣርእስታት ዝበሃሉ ዳርጋ ብዝተፈላለየ መራኸቢ ብዙሃን ዝዝረቡ ስለ ዝኾኑ ዳርጋ ኩሉ ሰብ ዝፈልጦም እዩ ማለት እዩ። ኩሉ ሰብ ዝበጽሑ እዮም። ንኣብነት ጥንተ ኣብሶ ቅድስት ድንግል ማርያም ጥንተ ኣብሶ ኣለዋ ወይ ነይርዋ ዝብል ትምህርቲ፣ ከምኡውን ጎይታናን መድሓኒናን ኢየሱስ ክርስቶስ ኣማላዲ እዩ የማልደልና ዝብል፣ ከምኡውን ኣጋእዝተ ዓለም ስላሴ ንእንዳ ኣቦና ኣብርሃም ኣይኮኑን፣ ንሶም ኣይኮኑን ኣትዮም ዝብል፣ ከምኡውን ስእሊ ቅድስቲ ስላሴ ምጥቃስ ይከኣል ማለት እዩ። እዚኦም እውን ብዙሓትን እዮም ማለት እዩ። እቲ 29 ነጥቢ ናብ ኩለን ኣብያተ ክርስቲያናትና እውን ኣውሪድና ሪኦናዮ እየን ማለት እዩ። ኩሉ ተኣሽሙ ቢልዎ ኣሎ። ብዙሕ እዩ፣ ግን እቶም ቀንዲ ፍሪ ፍሪ ዝበሉ ዓበይቲ ዝበሃሉ ግን እዚኦም እዮም ማለት እዩ። ስለዚ ኣብዚኦም ኣተኪርና ኢና ተኣሽሙ ጌርና ማለት እዩ። ምክንያቱ ዝኾነ ሰብ እንድሕር ደኣ ጉድለት ገይሩ ኮይኑ ሲ ሓደ ካህን እንድሕር ደኣ ጌጋ ትምህርቲ ምሂሩ ተባሂሉ ብዘለዎ ይትሰጎን ኢኻ ማለት እዩ። ብዘለዎ ክትሰጎ ግቡእ ኣይኮነን። እንታይ እዩ እቲ ጌግኡ? ስለምንታይ ከምኡ ገይሩ? ካብ የምፅእዎ ምስ ተራእየ፣ ካብ ዘምፅኦ ምስ ፈለጥካ ከዓ ብድሕሪኡ በል ንዓ ከምዚ ኣይግበርን ኢልካ ከዓ ምናልባት ተኣሽሙ ትገብሮ ማለት። ሕጂ እቲ ዝነበረ ሽግር እንታይ እዩ? እቲ ጉድለት እንታይ እዩ? ምናልባት ናይ ግብፂ ቤተክርስትያን ትምህሮ እያ፣ ስለ ትምህሮ ኢና ንምህር ዝብል ነገር ኣሎ ማለት እዩ። ሕጂ እንተኾነ ግን ናይ ኤርትራ ኦርቶዶክስ ተዋህዶ ቤተክርስትያን ዘይትምህሮ ክሳብ ዝኾነት ዝኾነ ትምህርቲ፣ ንኣብነት ኣነ ብሓደ ዓዲ ከይደ ተማሂረ እንድሕር ደኣ መፅየሲ ነቲ ዝተምሃርክዎ ትምህርቲ ምፅእ ኢለ ኣብቲ ዘለኽዎ ሃገር ክጅምሮ ኣይክእልን እየ ማለት እዩ። ናይ ቤተክርስትያን ሲኖዶስ ስለ ዘለዋ፣ ሊቃውንቲ እውን ስለ ዘለዋ፣ ብኡ መሰረት ኣቕሪብካ ከምዚ ዝመሰለ ነገር ሲ ተማሂረ መፅየ እሞ እዚ ትኽክል ይመስል ኢልካ፣ ካብኡ ድማ ተቐባልነት ምስ ረኸበ ኢኻ ተሰማሚዕካ ትገብሮ እምበር ብውልቅኻ ኣይከውንን ማለት እዩ። ሕጂ እቲ ዝኾነ ጉዳይ ከምዚ ዓይነት ነገር እዩ ማለት እዩ። ብፁዕ ኣቡነ መቃርዮስ ዝተምሃርዎ ዝፈለጥዎ ነገር እንተ ደኣ ነይርዎም ምስ ሲኖዶስ ተረዳዲኦም ክገብርዎ ይግባእ ነይሩ። ግን ከምኡ ስለ ዘይኮነ ኣብ ኤርትራ ከለና ኣትሒዙ መናፍቃን እዮም ተሃድሶ እዮም ዝብል ነገር ነይሩ ማለት እዩ። ግን ካብ ተቐዳዲምካ መናፍቃን እዮም ተሃድሶ እዮም ክትብል እንታይ እቲ ምንፍቕናኦም ኣበይ ዘሎ እቲ ጉድለት ርኢኻ እቲ ሽግር ንምቕራፍ እንተዝግበር እዩ ዝሓይሽ ነይሩ። ግን እዚ ንኸይግበር ኩላትና ከም ንፈልጦ ኣብ ሃገርና ዘሎ ስርዓት ነዚ ከግብር ኣይክእልን እዩ ማለት እዩ። ቤተክርስትያን ሲ ብናይ ባዕላ ሕግን ስርዓትን ክትመሓደር ዘይትኽእለሉ ኩነታት በፂሓ ስለ ዘላ ከም ዘለኻዮ ንምፍላይ ተዘይኮይኑ ሲ ንምቅርራብ ባይታ የለን ማለት እዩ። ስለዚ ብኡ ክረአ ስለ ዘይተኻእለ ንሕና ብዝከኣለና ዓቕሚ ንባዕልና ካብ ሓበርና እዚ ኣብ መንጎና ዘሎ ፍልልይ ነፅብብ፣ ክእረም ዝኽእል እንተኮይኑ ክእረም፣ ዘይእረም እንተኮይኑ እውን ኣፍሊጥካ ከምዚ ጌርና ፈቲና ክሰልጠና ኣይከኣለን ትብል ብዝብል እዩ እቲ ኣተኩሮ ናይቲ ርክብ ማለት እዩ። ቀኒለይ። የቐንየልና ኣቦ ቀሺ፣ ክብረት ሃበልና። ስለዚ ኣብዚ እንታይ ኢና ንርኢ ወይ ድማ እንታይ ኢና ክርዳእና ዝኽእል? እቲ መሰረታዊ ዕላማ ናይቲ ዝነበረ ዕርቂ ወይ ድማ ናይቲ ዝነበረ ኪደት፣ ናይቲ ምኽንያት ዘተ፣ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ዘይትኣምኖ ዘይትምህሮ ዘይነበረ ትምህርቲ ይመሃር እዩ ዝብል ይስማዕ እሞ፣ ስለዚ ዝምህርሉ እንተ ደኣ ኮይኖም እወ ክብሉ ክንዘራረብ፣ ዘይምህርሉ እንተ ደኣ ኮይኖም ከዓኒ ኣይምህርሉን እዮም። ስለዚ ዝምህርሉ እንተኮይኖም ግን ናይ ኤርትራ ኦርቶዶክስ ተዋህዶ ቤተክርስትያን ትምህርቲ ኣይኮነን እሞ ግደፍዎ ንክንብል ወይ ድማ ንክንረዳዳእ እዩ ነይሩ ኢሎም። ፅቡቅ እዩ እቲ ሓሳብ። ስለዚ ሰብ መጀመርታ ትሓቶ እሞ እቲ ዝኣምኖ እምነት ይነግረካ፣ ንስኻ ከዓ ሓሳብካ ርእይቶኻን ተቐምጥ፣ ኣብ መወዳእታ ተዘራሪብካ ከዓ ሓደ ፍታሕ ተምፅእ። እዚ እቲ ዕላማ ከም ዝነበረ ብወገን ኣቡነ ሽኖዳ ካብቶም ጉባኤ ሊቃውንቲ ሓደ ዝኾኑ ኣቦ ቀሺ ይዛረብሎም። ሓራይ፣ እዚ ኮይኑ ድሕሩ ከ እንታይ እዩ ኮይኑ ወይ ድማ ድሕሩ እንታይ ተፈፂሙ ንዝብል ከዓ እቲ ሓሳብ ንስማዓዮ። ዲያቆን ሳሚ፣ እቲ ብዙሕ ግዜ ኣብ ሜድያ ይኹን ኣብ ዝተፈላለየ ነገራት ሓደ ሓደ ኣርእስታት ከይተለዓለ ተዓሊቡ ይፅናሕ ተባሂሉ ይበሃል እዩ። እንታይ ዓይነት ኣርእስታት እዩ እቲ ተዓሊቡ ክፀንሕ ተባሂሉ ዘሎ? እወ፣ ፅቡቕ መዳ። የቐንየልና እንደገና። ነቲ ዘሎ ወይ ነቲ ተበፂሑ ዘሎ መንገዲ ኩሉ ብሓባር ካብ በብውልቂ ዘይኮነሲ ብደረጃ ሊቃውንቲ ናይዚ ሕብረትና ኩሉ ሰብ ንክፈልጦ ንምግባር እዩ ነዚ ዕድል ዝረኸብና። ነመስግን ኢና፣ የቐንየልና። እወ፣ ብፍላይ ዘን ዝሓለፋ ዳርጋ ክልተ ሰሙን መስለኒ ብዙሕ ነገራት እዩ ዝበሃል ንሰምዕ ኢና። ብዝተፈላለየ ወገን ማለት እዩ። ብዝተፈላለየ ወገን ንሰምዕ ቀኒና ኢና። ሓደ ካብኡ እቲ ስራሕሲ ከምዚ ፅፉፍ ኣይኮነን ነይሩ። ንምሳሌ እቲ ዕርቂ ንምግባር በዚ ከምዚ ዝበፂሕዎ ዘሎ ደረጃ ንምብፃሕሲ ዘየኽእል ነገራት ነይሮም እዮም። ንኣብነት ካብኣቶም ተዓሊቦም ክጸንሑ ዝተደልዩ ኣርእስትታት ዘይተሰማምዕሉ ከለዉ እዮም ዋላ ሓንቲ መደምደምታ ከይገበሩሉ ኣብ ፍጻሜ በጺሑ እዚ ዕርቂ ወይ እዚ ሰላም ወይ እዚ ምስምማዕ ክንብሎ ንኽእል ክበሃል ሰሚዐ ኣለኹ ብወገነይ። እንታይ እዩ፣ ከምቲ ኣቦይ ቀሺ ትባረክ ክብልዎ ዝጸንሑ፣ እቲ ርክባት ብጽሑፍን ብዙምን ዘሎ ኮሚኒኬሽን እናተገበረ ይኸይድ ነይሩ። ሕጂ ዝርርብ እዩ ዝግበር፣ ምምልላሳት ኣሎ፣ ናይ ደብዳበ ምጽሕሓፋት ኣሎ፣ ብላይቭ ስትሪም ምርኻብ ኣሎ። ብዙሕ ነገር ዝሓተተ ስራሕ እዩ ነይሩ። ሕጂ ካብቶም ሓደ ሓደ ንሕና ዝሓተትናዮም ሕቶታት፣ እቶም ብወገን ናይ ብፁዕ ኣቡነ መቃርዮስ ዘለዉ ኣሕዋት፣ ሓቂ እዩ፣ ደሓን እቲ ከዘራርብ ዝኽእል እቲ ሓደ ሓደ ኣርእስትታት ይጽናሕ፣ ብወገን ክልቴና ከይተላዕለ ይጽናሕ እሞ ደሓር ኣብ ኤርትራ እግዚኣብሔር ቅዱስ ፍቓዱ ኮይኑ ቅዱስ ሲኖዶስ ብወገን ኩላትና ቅቡል ዝኾነ ምስ ቀረበ ሽዑ ንዝርርብ ክቐርብ ዝብል ሓቲቶም ነይሮም። ሓቂ እዩ። ንሕና ብወገንና እውን ዝተፈላለየ ዓይነት ኣተሓሳስባ፣ ዋላ ኣዝዩ ገዚፍ ፍልልያ ይኹን፣ ዝተፈላለየ ዓይነት ኣተሓሳስባ ሒዝካ ኣብ ሓደ ሕብረት ኮይንካ ወይ ኣብ ሓደ ዓውደ ምህረት ኮይንካ ክልተ ዓይነት ትምህርትታት ክትምህር ወይ ክልተ ዓይነት መገዲ ክትገብር ዘይከኣል ስለ ዝኾነ፣ እቲ ተዓሊቡ ክጸንሕ ዝተባህለ ኣብ ክንዲ ተዓሊቡ ዝጸንሕ ተወሓሒጥና፣ ተረዳዲእና፣ ፈቲሕናዮ ክንከይድ ዘለና ምዃኑ ኣብ ብዳሕራይ ዝሰደድናዮ ደብዳበ ሓቢርና ኢና። እግዚኣብሔር ፍቓዱ ኮይኑ ከዓ ንዕኡ ተቐቢሎም፣ እቲ ተዓሊቡ ክጸንሕ ዝተባህለ ነገር ኩሉ ተላዒሉ እዩ። ኩሉ ተላዒሉ እዩ። እዛ ከምኣ ተብል ዘላ ሕጂ እንታይ እያ? እዚ ኣብ ሓደ ሓደ ማሕበራዊ ሚድያታት ዝዘውር ዘሎ ካብተን ጸብጻብ ዘቕረብናየን እቲ ሓደ ሓደ ኣርእስትታት ተዓሊቡ ይጽናሕ ዝብል መጀመርያ ሓሳብ ኣምጺኦም ነይሮም ብወገን ብፁዕ ኣቡነ መቃርዮስ ዘለዉ ኣሕዋት ትብል ካብታ ናትና ጸብጻብን ካብታ ኣብ ጸብጻብ ክነቕርብ ከለና ዘርኣናያ ናቶም ደብዳበን ቁንጭል ኣቢልካ ተወሲዳ ዝተዘርግሐት እያ። ብዙሕ ዳሜጅ ገይራ እያ። ምኽንያቱ ምስ ሙሉእ መልእኽታ ስለ ዘይተመሓላለፈት ማለት እዩ። ከም ንዖም ዝጥዕሞም ገይሮም ኣቕርብዋ ስለ ዝነበሩ። ሶ ተዘራሪብና፣ ኦኬ እምበኣር ክለዓል ኣለዎ ኩሉ እቲ ዘሎ ኣውትስታንዲንግ ዝኾነ ኢሹታት ተላዒሉ ክዝረበሉ ኣለዎ ተባሂሉ ብድሕሪኡ ምእንቲ ንሱ እውን እዩ ክንዲ ዝኣክል ግዜ ዝወሰደልና። ስለዚ መጀመርያ ተዓሊቡ ንክጸንሕ ሕቶ ቀሪቡ ነይሩ እዩ። ዳሕራይ ግን ተዓሊቡ ዝጸንሐ ወይ ከዓ ዘይተለዓለ ኣርእስትን ብምርድዳእ ብወገን ክልቴና ብዘይምስምማዕ ኣርባዕተ ነጥቢ ዘይተገበረሉ ኣርእስትን ዋላ ሓንቲ ነገር የለን። እታ ተዓሊቡ ይጽናሕ ትብል መጀመርያ ዝመጸት ሪኩዌስታ ነይራ፣ ተፈቲሓ፣ ተሰሪሑሉ፣ ኩሉ ኣርእስታት ተዘሪቡሉ ናብ ስምምዕ ተበጺሑሉን እዩ ንማለት እዩ። ዲያቆን መድሃኔ የቐንየለይ። የቐንየለይ ዲያቆን ሓወይ። ሕራይ፣ ስለዚ ኣብ መጀመርታ እቲ ዝነበረ ዕላማ ሰሚዕና ኣለና። ብድሕሪኡ ሓደ ካብቲ ዝሓቶ ሕቶ ወይ ድማ ዝቐረበ ሕቶ እንታይ እዩ ዝብል፣ ሰላም ኮይኑ ወይ ድማ ዕርቂ ተፈጺሙ ሓድነት ኮይኑ እዩ እሞ ግና ተዓሊሙ ይጽናሕ ዝተባህለ ነገር ከም ዘሎ ከዓ ንሰሚዕና ወይ ድማ ይዝረብ እዩ። ስለዚ ተዓሊሙ ይጽናሕ ኢልኩም ተሰማምዕኩሉ ነገር ኣሎ ድዩ ዝብል ሕቶ ምስ ተሓተተ እዩ ዝሓውና ዲያቆን ከዓ ዝምልስ ዘሎ። ዲያቆን እንታይ እዩ ዝብል? እወ ሓቂ እዩ። ኣብቲ መጀመርታ ብወገን ኣቡነ መቃርዮስ ዘለዉ ኣሕዋት፣ እዚ ትምህርታ እዚ ተዓሊሙ ይጽናሕ፣ ብኣናን ብኣኻትኩምን ብክልቴና ቅቡል ዝኾነ ቅዱስ ሲኖዶስ ምስ ቆመ ቅዱስ ሲኖዶስ ከዓ ይውስኖ ዝብል ነገር ኣልዒሎም ነይሮም። ግና ነዚ ሓሳብ እዚ ተዘራሪብናሉ፣ ተራዲእናሉ፣ ኣብ መወዳእታ ተሰማሚዕናሉ ኢና። ብሓቂ ግን ኣብ መጀመርታ ግን ሓቂ እዩ፣ እዚ ነገር እዚ ተዘሪቡ ነይሩ ወይ ድማ ተባሂሉ ነይሩ ኢሉ ምላሽ ይብሎ። ምናልባት ኣብ ዝርርብ ኣብ ጉባኤታት ብዙሕ ስለ ትብል ዘለዎም ሓሳብ፣ ዘለዎም ርእይቶ፣ ዘለዎም መርገፂ እንተቕረቡ ዝፅላእ ኣይኮነን። ምክንያቱ ሰብ ሓሳቡ፣ ርእይትኡ፣ መርገፂኡ ንኸቕርብ ኢኻ ከዓኒ ተቐርቦ ዘለኻ። ስለዚ ኣብዚ ናይ ጉባኤ ሊቃውንቲ ብወገን ኣቡነ ሽኖዳ ዘለዉ ዘቕረብዎ ሓሳብ እንታይ ኢና ንርዳእ? ኣብቲ መጀመርታ ወይ ድማ ኣብቲ ዝርርብ እዚ ትምህርቲ እዚ ኣይነልዕሎ፣ ጠጠው ይበል፣ ጠጠው ኢሉ ይፅናሕ፣ ተዓሊሙ ይፅናሕ። ምክንያቱ ሲኖዶስ ብክልቴና ቅቡል ዝኾነ ሕጋዊ ሲኖዶስ ምስ ቆመ ሽዑ ንዝረበሉ ወይ ከዓ ሽዑ ንዝርርብ ይቐርብ ዝብል ሓሳብ ከም ዘቕረቡ ግና ክኸውን ከም ዘይክእል ንሽዑ ይፅናሕ ምባል ዘይኮነስ ንዘራረብ ተባሂሎም ከም ተዘራረቡ እሞ ኣብ መወዳእታ ከዓኒ ተዘራሪቦም መፍትሕን መዕለብን ከም ዝገበርሉ እዩ ዝሓውና ዲያቆን ዝነግረና ዘሎ። እቲ መፍትሒ ግን እንታይ እዩ ንዝብል ከዓ ቀፂልና ክንከታተሎ ኢና። ንኣሽቱን ዓበይትን ኣርእስቲ ተባሂሉ ተፈልዩ። ኣብቲ ዓበይቲ ሕጂ ክነነፅሮ ንደሊ ነገር ኣሎ። እዚ ካብተን ዓንተቦይ ብቕሽ ጣዕመ ክገልፅኦን ዝፀንሑ እተን ዓበይቲ ዝበሃላ ዳርጋ ንምድግጋም እውን ዳርጋ ክስታይ ገብራኻይን ኣብ ኩሉ ሚድያን ኣብ ኩሉ ገዛን ስለ ዘለዋ ማለት እየን። ሓራይ ኣብዚ እተን ዓበይቲ ኣርባዕተ ዝበሃላ ወይ ከዓ ነቲ ዝነበረ ዘዘራርብ ኣርእስቲ ወይ ድማ እቲ ዘተ ናብ ክልተ ከም ዝኸፈልዎ እዩ ዝነግረና ዘሎ። እተን ቀዳሞት ኣርባዕተ ሓደ ምድብ፣ እተን ዳሕረዎት 25 ነጥብታት ከዓ ሓደ ምድብ እዩ። ምናልባት እተን ኣርባዕተ ቀዳሞት፣ እተን ኣርባዕተ ቀዳሞት እንታይ እየን ንዝብል ኣብቲ 30 ገጽ ሒዙ ዘሎ ናይ ኮሚቴ ዕርቂ ወይ ድማ ናይቲ ንድፊ ዕርቀ ሰላም ዝብል ኣርእስቲ ተተመልኪትና ኣብቲ መጀመርታ ገጽ ኣሎ። እቲ መጀመርታ ነቲ ሓሳብ ክንረኽቦ ንኽእል ኢና። ኣብ ክልተ ነገር መዲቦም ከም ዘሎ ወይ ድማ ኣብ ክልተ ነገር ከም ዝመደብዎ ብዝርዝር ኣቐሚጦም ኣለዉ። ኣብዚ እንታይ ዝብል፣ ኣብ ቁፅሪ 1 መእተዊ ኢሎም፣ ኣብ ቁፅሪ 2 መስርሕ ጉባኤ ዕርቂ ኣብ ትሕቲኡ ኣለዎ ቀፀላታት፣ ኣብ ቁፅሪ 3 ዝርዝር እቶም ቀንዲ ኣዘራረብቲ ነጥብታት እዩ ዝብል። 3.1 ብእምነትን ስርዓትን ትውፊትን ኦርቶዶክስ ተዋህዶ ቤተክርስትያን ኤርትራ ከም እትምርሑ ዝብል እዩ። እዚ ኣብዚ ኣርእስቲ እዚኣ ኣቲና እንተ ደኣ ኣንቢብናዮ መጀመርታ ከም ዘይተሰማምዑን ብዙሕ ከም ተዘራረቡን ብዙሕ ሓሳባት ከም ዝነበረን ይገልጹ። ኣብ መወዳእታ ግን ልዕሊ 2000 ዝጸንሐ ኣካይዳ ናይ ቤተክርስትያን እምነትን ስርዓትን ናይ ቤተክርስትያን፣ ምክንያቱ ቤተክርስትያን እውን ሃዋርያዊት ኣጽናፋዊት ስለ ዝኾነት በቲ ኣቦታትና ዘጽንሑልና ኣብ ገዳማትና ዝስበኽ፣ ኣብ ሰዓታትና ዘሎ፣ ኣብ ጸሎትና ዘሎ፣ ኣብ ማህሌታትና ዘሎ በዚ ነገር እዚ ኣሚንና ተራዲእና ተሰማሚዕና ክንከይድ፣ ነዚ ነገር እዚ ተቐቢልና ክንከይድ ኢና ኢሎም ከም ዝመለሱሎም ኣብቲ ካብ ገጽ 7 ንደሓር ዘሎ ብዝርዝር ኣቐሚጦም ኣለዉ። ውርድ ኢሎም ሽዑ ኣብ 3.2 ኣከራኸሪ ትምህርታት ዝብል እዩ። ምክንያቱ መጀመርታ ክጅምሩ ከለዉ ብዛዕባ እተን ዓበይቲ ኣርባዕተ ነጥብታት እዮም ኣምፂኦም። ብናይ 1995 ዓመተ ምህረት ፈረንጂ ቃለ ዓዋዲ ክኸዱ ምዃኖም ክሰማምዑ መጀመርታ ቅድሚ ናብ ዝርዝር ጉባኤ ምእታዎም። ካልኣይ ብዛዕባ እምነትን ስርዓትን ትውፊትን ቀኖናን ናይ ኤርትራ ኦርቶዶክስ ቤተክርስትያን ክኸዱ ክሰማምዑ ምዃኖም፣ ካብ ወፃኢ ካልኦት ሓድሽ ትምህርቲ ከም ዘየምፅኡ ክሰማምዑ ክተኣመኑ። ብድሕሪ ሳልሳይ ብዛዕባ ብፁዕ ኣቡነ እንጠንዮስ ክሰማምዑ ወይ ድማ ክረኣድኡ። ራብዓይ ብዛዕባ ኣቡነ ሽኖዳ ኣቦነቶም ምቕባል ዝብል እዩ። ሕጂ እዘን ኣርባዕተ እዚአን ምስ ገበሩ ወይ ድማ ብዚአን ሓራይ ንሰማማዕ ተሰማሚዕና ኢሎም ምስ ከዱ እዮም ናብቲ ዝርዝር ክኣትዉ ዘለዎም። በዚ ኸዓ ጀሚሮም፣ በዚ ኸዓ ተሰማሚዖም። ምናልባት ኣብቲ ቀዳማይ ኣብ ገጽ 5 እንታይ ዝብል ብዛዕባ ኣቦነት ናይ ኣቡነ ሽኖዳን ብዛዕባ ብፁዕ ወቅዱስ ኣቡነ እንጦንዮስ ሰማዕት ዘእንበለ ደም ቅድስና ምቕባልን ብዛዕባ ናይ 95 ቃለ ዓዋዲ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ተመሪሕካ ምኻድን ኣብዘን ሰለስተ እዚአን ሽዑ ንሽዑ ከም ተሰማምዑ፣ ብዛዕባ እታ እምነትን ስርዓትን ዶግማን ቀኖናን ትውፊትን ብናይ ኤርትራ ኦርቶዶክስ ተዋህዶ ቤተክርስትያን ከም ንምራሕ ምርግጋጽ፣ ካብ ወጻኢ ሓድሽ ትምህርቲ ኣብ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ዘየሎን ዘይነበረን ዘይጸንሐን ትምህርቲ ንኸይነምጽእ ክንረዳዳእ ዝብል ግን ብዙሕ ውርድ ደይብ ከም ዝሓለፉ ኣብቲ ገጽ 5 ገሊጾም ኣለዉ። ስለዚ እተን ዓበይቲ ኣከራኸርቲ ትምህርታት ኢሎም ኣቐሚጦም ዘለዉ ከዓኒ ብዝርዝር ተሪእናየን፣ እዚ ሓውና ዲያቆን እውን ዝብለን ዘሎ ኣማላድነት ክርስቶስ ጥንተ ኣብሶ ናይ ኣዴና ቅድስት ድንግል ማርያም፣ ስላሴ ኣብ ቤተ ኣብርሃም ምእታዎም፣ ስለ ስእሊ ቅድስት ስላሴ ዝምልከት። እዚአን እተን ኣርባዕተ ምዃነን ዝሓውና ዲያቆን ዝብለ ዘሎ እውን ከምኡ እዩ። ምክንያቱ ኣብ ትሕቲ 3.2 እየን ሰፊረን ዘለዋ እዚአን። 3.2 ኢሎም፣ 3.2.1 ኣማላድነት ክርስቶስ፣ 3.2.2 ጥንተ ኣብሶ ናይ ኣዴና ቅድስት ድንግል ማርያም፣ 3.2.3 ስላሴ ኣብ ቤተ ኣብርሃም ምእታዎም፣ 3.2.4 ስለ ስእሊ ስላሴ፣ ስለ ስእሊ ቅድስት ስላሴ ዝምልከት ኢሉ። እዚ ሕጂ እታ ቀዳመይቲ ምድብ ኣርባዕተ እየን። እተን ካልኣይ ምድብ 25 ኢልወን ዘሎ ከዓ ካብ 3.3.1 ጀሚሩ ክሳብ 3.3.21 ዘለዋ እየን። እዚአን እተን 25 ነጥብታት ኢሎም ዘርዚሮመን ዘለዉ ማለት እዩ። ስለዚ እቲ ዝነበረ ዘተ ወይ ድማ እቲ ዝነበረ ምዝርራብ ኣብ ክልተ ከፊሎም ከም ዝረኣይዎ፣ እተን ቀዳሞት ኣርባዕተ ዓበይቲ ርእስታት ከም ዝበለን በይነን፣ እተን ዳሕረዎት 25 ከዓ በይነን ከም ዝነበራ እቲ ሓሳብ ዝገልጾ ዘሎ፣ ዋላ ኣብቲ ናይቲ ቀዳማይ ገጽ ዘሎ ትሕዝቶ ናይቲ ዕርቀ ሰላም ወይ ድማ ንድፊ ዕርቀ ሰላም ተባሂሉ ዘሎ ብትሕዝቶ እንተረኢናዮ እውን እተን ኣርባዕተ በይነን እየን ዘለዋ፣ እተን ዝተረፋ 25 ከዓ በይነን እየን ዘለዋ። ስለዚ ብዛዕባ እዚአን እንታይ እዮም ገይሮም ወይ ብዛዕባ እዚኦም እንታይ እዮም ሓሳብ ሒዞም ንዝብል ከዓ ንስማዓዮ እስኪ ንሓውና። ነዚኣተንን ነተን ካልኦት ተሰማሚዕና ዝበልናየንን ብፍሉይ ኢና ሒዝናየን፣ ብክልተ ዓይነት መገዲ ኢና ሒዝናየን። ነተን ካብተን ዓበይቲ ኣርእስቲ ወፃእ ዘለዋ ኮምፕሮማይዝ ብዘይብሉ፣ ብሙሉእ ብናይ ክልቴና ወገን ቅቡላት ዝኾኑ ክኾኑ ከም ዘለዎም፣ ኮይኖም እውን ዝፀንሑ ብዘይካ ኣብ ሓደ ሓደ ብወገን ናይ ኣቡነ መቃርዮስ ዘሎ ኣሕዋት ዝነበሩ እንተዘይኮይኑ፣ ብኩላትና ቅቡላትን ክኾኑ ቅቡላት ኮይኖም ናይ ግድን ክኸዱ ዝግብኦም ዝነበሩ ኣርእስቲ ስለ ዝነበሩ፣ እሳቶም ተላዒሎምን መፍትሒ ተረኺብዎምን ብሙሉእ ስምምዕ ኢና በፂሕና ኣሎ። ንዝኾነ ዝተላዕለት ኢሹ ማለት እያ። ብጀካተን ዓበይቲ ኣርባዕተ ኣርእስታት፣ ክርስቶስ የማልድ እዩ ዝብል፣ ድንግል ማርያም ጥንተ ኣብሶ ሓሊፍዋ ወይ ድማ ነይርዋ ዝብል፣ ስእሊ ቅድስት ስላሴ ንዝምልከት፣ ስላሴ ኣብ ቤት ኣብርሃም ኣይኣተውን፣ መላእኽቲ እዮም ኣትዮም ወይ ድማ ስላሴ ኣብ ቤት ኣብርሃም ኣይኣተውን ንዝብል፣ ብጀካ እዚአን እተን ዝተረፋ 25 ነጥብታት ኮምፕሮማይዝ ብዘይብሉ፣ ዋጋ ዕዳጋ ብዘይብሉ፣ ከም ዝተሰማምዑ፣ ከም ዝተረዳድኡ፣ ከም ዝተቐበልወን ኣብ ሓደ ስምምዕ ከም ዝበፅሑ፣ ካብ መሰረቱ እውን ውሱናት ሰባት ይምህርዎ ከም ዝነበሩ፣ ክኸውን እውን ዝግብኦ ነገር ከም ዝነበረ፣ ክበሃል ዝግብኦ ነገር እውን ከም ዘይነበረ እዩ ሓውና ዘብርህ ዘሎ። ብዛዕባ እተን ዓበይቲ ኣርእስታት ዝበለን ግን እንታይ እዮም ገይሮም ንዝብል እቲ ዘረብኡ ቀፃሊ ስለ ዝኾነ ክንሰምዖ ንኽእል ኢና። እዘን ዓበይቲ ኣርእስቲ ዝበሃላ፣ እዘን ዓበይቲ ኣርእስቲ ዝበሃላ ዘለዋ፣ እተን ተደጋጋማይ ዝጥቀሳ ግን እዚኣተን ጌጋ እየን፣ መናፍቅነት እየን፣ ውጉዛት ትምህርቲ እየን ኢልና ኣይኮንናን ወሲድናየን። ብኸምኡ እውን ኣይኮንናን ንወስደን። በተን ብዘይካተን ኣርባዕተ ዝበልናየን ዘብራህናየን ብታሕቲ ዘለዋ ነጥብታት፣ ተን ተረፋ 25 ነጥብታት፣ ከም ሃገረ ስብከት ኣብ ትሕቲ ብፁዕ ኣቡነ መቃርዮስ ዝኸዱ ዝተቐበልዎን ብኡ ክኸዱሉ ምዃኖምን ዝወዳእናዮ ኣርእስትታት፣ ንዕኡ ኣዝዮም ምስቲ ዘሎ ቁፅሪ ሕጂ ኣወዳዲርና ክንዛረብ ከለና፣ ኣዝዮም ውሑዳት ዝበሃሉ ኣባላት፣ ምስኦም ኣብ ትሕቲኦም ዘለዉ ድዮም ዝነበሩ ድዮም፣ ዝተለዓለ ብመእረምታን ይቕሬታ ክበሃለሉን ክግበረሉን ዝግብኦ ኢልና ዘልዓልናዮ ኣርእስትታት ኣሎ። ኣርእስትታት ኣሎ። እዚ ትምህርቲ እዚ ምስ ናይ ኦርቶዶክሳዊ ቀኖናን ዶግማን ትምህርቲ ዘይክኸይድን ዝጋጮን ስለ ዝኾነ እቶም ነዚአን ትምህርትታት እዚኣተን ዝመሃሩ ኣሕዋት ድዮም ኣቦታት ድዮም ብንጹር ብዝርዝር ቀሪቡ እሳቶም እቶም ንብሎም ዘለና ኣሕዋት ድዮም ኣቦታት ንዕኡ ሪኦም መእረምታ ገይሮም ወግዓዊ ናይ መእረምታ ጽሑፍ ብደረጃ ናይቲ ዝተሰበኸሉ፣ ብደረጃ ናይቲ ዝተጻሓፈሉ፣ ብደረጃ ናይቲ ዝተምሃረሉ ባይታ ብኡ መጠን ክእረሙ ኣብ ምግባር ምስራሕ እዩ። ንዕኡ ኸዓ ንሰርሐሉ ኣለና ማለት እዩ። ሕራይ፣ ኣብዚ ኣብቲ መጨረሻ ሓፈሻዊ መደምደምታ ዝብል ኣብ ገጽ 27 ጀሚርና ዘሎ እንተ ርኢና እንታይ እዩ ዝብል? ብእምነትን ስርዓትን ዶግማን ቀኖናን ትውፊትን ኦርቶዶክስ ተዋህዶ ቤተክርስትያን ኤርትራ ተቐቢልናን ተመሪሕናን ክንከይድ። ብሕጊ ቃለ ዓዋዲ ኦርቶዶክስ ተዋህዶ ቤተክርስትያን ኤርትራ ብ1985 ዓመተ ምህረት ግእዝ፣ ብ1995 ዓመተ ምህረት ፈረንጂ ዝቖመ ተመሪሕና ክንከይድ። ሰማዕትነትን ቅድስናን ናይ ብፁዕ ወቅዱስ ኣቡነ እንጦንዮስ ሰማዕት ዘእንበለ ደም ብሓባር ንቕበል። ናይ ብፁዕ ኣቡነ ሲኖዳን ብፁዕ ኣቡነ መቃርዮስን ኣቦነት ተቐቢልና ተሰማሚዕና ይብል። ሕራይ፣ እዚ ኣብቲ መጀመርታ እውን ጉባኤ ክጅምሩ ከለዉ ክሰማምዕሉ ዘለዎ ነገር ስለ ዝነበረ ምስ ግዜ ከይዶም ከይዶም ከም ተሰማምዕሉ እውን ኣብቲ ጽሑፎም ገሊጾም ኣለዉ። ቁጽሪ 5፣ ጎይታናን መድሓኒናን ኢየሱስ ክርስቶስ ናይ ኩሉ ጎይታ ኣብ መንበር ክብሪ ተቐሚጡ ዝፈርድን ዝምስገንን ጸሎት ኩሉ ዝቕበልን ነቶም ዝጽውዕዎ ኩሎም ድማ ኣበርኪቱ ዝህብ ምዃኑ ኣሚንና ክንነብር ንሱ ድማ ክንምህርን ይብል። ጽቡቕ። ኣብዚ ግን ኣብ ዝሓለፈ ጉባኤኦም ወይ ድማ ኣብ ትሕቲ ነገረ ክርስቶስ ኣብ ዝብል ኣርእስቲ እንተተመልኪትና እንታይ እዩ ዝብል? ካብ ኣባላትኩም ክርስቶስ የማልድ እዩ ዝብል ትምህርቲ ዝምህሩ ኣለዉ። እዚ ትምህርቲ እዚ ናይ ብምሉእ ሃገረ ስብከትኩም ድዩ ወይስ ናይቶም ዝምህርዎ ዘለዉ ውልቀ ሰባት እዩ? ናይቶም ዝምህርዎ ዘለዉ ግለሰባት ወይ ድማ ውልቀ ሰባት እንተኾይኑ ኸ ብኸመይ ክእረም ዝኽእል ኢሎም ሕቶ ኣቕሪቦም ነይሮም። ኣብ 3.2.1 ከም በልኩም እየ ቃል። ንሕና ተወከልቲ ናይ ሕብረት ኣብያተ ክርስቲያናት ኣብ መላእ ዓለም ንናይ ጉባኤ ልኡኻን መንበረ ጵጵስና ኣህጉረ ስብከታት ሰሜን ኣሜሪካ፣ ኤውሮጳ፣ ማእከላይ ምብራቕን ብዕለት 11 መስከረም 2022 ብገለ ካብ ኣባላትኩም ክርስቶስ የማልድ እዩ ዝብል ትምህርቲ ይስበኽ እዩ። ከም ስርዓት ቤተ ክርስቲያን ግና ክርስቶስ ፈራዲ እምበር ኣማላዲ ክበሃል ጌጋ እዩ። እዚ ትምህርቲ እዚ ናይ ኩሉ ሃገረ ስብከትኩም ድዩስ ናይቶም ከምኡ ኢሎም ዝሰብኩ ኣባላትኩም ጥራሕ እዩ? እንተ ደኣ ናይ ኣባላትኩም ውልቃዊ ትምህርቲ ኮይኑኸ ብኸመይ ኢኹም ክትእርምዎ ዝብል ነይሩ። ኣብዚ ሕጂ ብኸመይ ኢኹም ክትእርምዎ ዝብል፣ እዚኣ ክርስቶስ የማልድ ዝብል ትምህርቲ ክእረም ተሰማሚዖም ድዮም ኣይተሰማምዑን ቀጺልና ንርኢ ኢና። ኣብዚኣ ዘላ ዝተጻሕፈት ነገር ወይ ዝተዘራረቡላን ኣብቲ ኣብ መወዳእታ ኣቐሚጦማ ዘለዉ ብዛዕባ ነገረ ክርስቶስ ግን እንታይ ከም ትብል ክንግንዘበን ስለ ዝደለኹ እየ። ኣብዚ እንታይ ይብል? ዕለት 15 መስከረም 2022 መልሲ ጉባኤ ልኡኻን መንበረ ጵጵስና ኣህጉረ ስብከታት ሰሜን ኣሜሪካ፣ ኤውሮጳን ማእከላይ ምብራቕን ድማ ኢየሱስ ክርስቶስ ኣማላዲ ዝብል ቃል ምስቲ ናይ ቅዱሳን ኣማላድነት ከይመሳሰል ምእንቲ። ኣብዚ ነስተውዕል። እዞም ናይ ኣቡነ ሽኖዳ ልኡኻት ሓንቲ ንጽርቲ ሕቶ እዮም ሓቲቶም። ብገለ ካባኻትኩም፣ ብገለ ካብ ኣባላትኩም ክርስቶስ የማልድ እዩ ዝብል ትምህርቲ ይስበኽ እዩ እሞ፣ ስለዚ ከም ስርዓት ቤተ ክርስቲያን ክርስቶስ ኣማላዲ ክበሃል ኣይግባእን እዩ፣ ክርስቶስ ፈራዲ እምበር። እዚ ትምህርቲ እዚ ናይ ብምሉኡ ሃገረ ስብከትኩም ወይ ድማ ናይ ኩሉ ሃገረ ስብከትኩም ድዩስ ወይስ ናይቶም ከምኡ ኢሎም ዝሰብኩ ዘለዉ ኣካላት እዩ? ናቶም ጥራሕ እንተ ደኣ ኮይኑ ኸ እዚ ትምህርቲ እዚ ወይ ድማ እዚ ዘረባ እዚ ብኸመይ ክትእርምዎ ትኽእሉ ወይ ድማ ብኸመይ እዮም ክትእርምዎ ዝብል ሓሳብ ምስ ቀረበ ወይ ሕቶ ምስ ቀረበ እታ ክትከውን ዝግባኣ መልሲ ንጽርቲ እያ። ክርስቶስ የማልድ ድዩ ዝብል ትምህርቲ ናይ ሃገረ ስብከትና እምነት እዩ ወይ ኣይኮነን? ናይ ሃገረ ስብከትና ኣይኮነን እንተኾይኑ እቲ መልሲ እቶም ብውልቆም ዝምህሩ ዘለዉ ኣካላት መነ መን እዮም ኣምፅእዎም ዝብል ሕቶ እዩ ክምፅእ። የምፅሎም። እዞም ሰባት እዚኣቶም መፂኦም ቅድሚ ምምፅኦም ኮነ ድሕሪ ምምፅኦም ክኸውን ዘሎ ግን እቲ ትምህርቲ ብምሉኡ ሃገረ ስብከት ወይ ድማ ኩሉ ናይ ሃገረ ስብከት ትምህርቲ ከም ዘይኮነ ምእማን እዩ። ብኸመይ ነቶም ከምኡ ዓይነት ትምህርቲ ዝምህሩ ዘለዉ ኣካላት ተነጊርዎም ብወግዒ ከዓ ብኸመይ ይሕበር ሓሳብን መደብካን ምቕማጥ እዩ። ኖ ብኣንጻሩ እንተ ደኣ ኮይኑ እቲ ዝኣምኖ እምነት ከዓ እምነቶም ምዃኑ ከዓ ይገልጹ። ኣብ ምዝራብ ከዓ ሓደ ይኸውን፣ ይፈትሑ ወይ ኣብ ምፍትሑ ከዓ ይፈላለዩ። ኣብዚ ግን ክርስቶስ የማልድ ዝብል ትምህርቲ ይሰብኩ እዮም፣ ዝሰብኩ ኣካላት ኣለዉ እንዳተባሃለ ከሎ እቲ መልሲ ግን እንታይ እዩ ዝብል? ኢየሱስ ክርስቶስ ኣማላዲ ዝብል ቃል ምስቲ ናይ ቅዱሳን ኣማላድነት ከየመሳስል ምእንቲ። ብሓቂ ናይ ቅዱሳን ኣማላድነት ምስቲ ክርስቶስ የማልድ ዝብል ትምህርቲ ስለዝተመሳሰለ ወይ ምፍላይ ስለተሳእነ ድኸውን ነዚ ሕቶ እዚ ተሓቲቱ? ወይ እቶም ከምኡ ኢሎም ዝሰብኩ ዘለዉ ሰባትስ ብርግጽ ናይ ቅዱሳን ኣማላድነትን ምስ ናይ ክርስቶስ ኣማላዲ ዝብል ትምህርቲ ስለ ዝተሓዋወሶም ወይ ሓደ ስለ ዝኾነ ድዩ? ኣይኮነን። ግን ኣብ ሓጺር ናብ ነዊሕ ኣይከና ከና ግን እቲ መልሲ እንታይ እዩ ዝብል ተተባሂሉ ኢየሱስ ክርስቶስ ኣማላዲ ዝብል ቃል ምስቲ ናይ ቅዱሳን ኣማላድነት ከይመሳሰል ምእንቲ ተበጃዊ ወይ ድማ ማእከላይ ዝብል ዝያዳ ዝገልጾ ይመስለና እዩ። ስለምንታይ ናብኡ ምኻድ ተደልዩ? ስለዚ እቲ ክርስቶስ የማልድ እዩ ዝብል ትምህርቲ ምስ ናይ ቅዱሳን ኣማላድነት ዝመሳሰሎም ኣካላት ንኸይህልዉ ማለት እዩ፣ ወይ ድማ ዝመሳሰል ምእንቲ ከይከውን። ስለዚ እቲ ክርስቶስ የማልድ እዩ ዝብል ነገር ሲ ቅቡል ኮይኑ ግን ምናልባት ከይመሳሰል ምእንቲ፣ ካብ የማልድ እዩ ምባል ንኸይመሳሰል ምእንቲ ማእከላይን ተበጃውን ወይ ድማ ተበጃውነትን ወይ ተበጃዊ ዝብል ወይ ማእከላይ ዝብል ቃል ዝያዳ ነቲ ኣማላዲ ዝብል ቃል ይገልጾ ይመስልና ኢሎም ናብ ዝርዝር ኣትዮም ማለት እዩ። ወይ ድማ ናብቲ ከቕርቦ ዝደለዮ ሓሳብ ኣትዮም። እቲ ዘቕረቦ ብምሉኡ ምናልባት ኣብ ጽሑፍ ኣሎ። ዝተፈላለዩ ሰባት እውን ስለ ዘንብብዎ ኣብኡ ክንከታተል ንኽእል ኢና፣ ጸገም የብሉን። ኣብቲ ጽሑፍ ከዓ ክርስቶስ ተበጃዊ ምዃኑ፣ ማእከላይ ምዃኑ፣ ንድሕነት ደቂ ሰባት ክብል ስጋና ለቢሱ ከም ዝተበጀወ ማእከላይ ኮይኑ ከም ዝቖመ ዝገልጽ ትምህርታት እዩ። ጽቡቕ። ግን ኣብዚኣ ክትከውን ዝግባእ ግን እንታይ እያ? እታ ዝተሓተት ሕቶ ቃል ብቓላ እወ ወይ ኣይፋል ክትከውን ይግባእ። ካብኡ ዝበኣሰ ከዓ እቲ መደምደምታ ኢሎም እቶም ናይ ኣቡነ ሽኖዳ ልኡኻን ዘቐመጥዎ እዩ። ብዛዕባ ኣማላድነት ክርስቶስ ዝምልከት በቲ ናይ ተበጃውነትን ማእከላውነትን ምትዕራቑን ዘርዚርኩም ገሊጽኩሞ ዘለኹም ብኡ ተቐቢልና ኢለና ኢሎም። እንታይ ኢሎም ድዮም ሓቲቶም ኣቐዲሞም? ክርስቶስ የማልድ ኢሎም ዝሰብኩ ኣካላት ኣለዉ። ስለዚ ናይ ናቶም ትምህርቲ ጥራሕ ድዩ ወይ ናይ ሃገረ ስብከትኩም እዩ እኮ እቲ መልሲ ሕቶ። እቲ መልሲ ክኸውን ዝግብኦ እወ ወይ ኣይኮነን። ስለዚ እቲ ክርስቶስ የማልድ እዩ ወይ ኣየማልድን እዩ፣ ክርስቶስ ኣማላዲ ይበሃል እዩ ወይ ኣይበሃልን እዩ ዝብል መልሲ ቃል ብቓል ክምለስ ዝግብኦ እናሃለዉ ከሎ ክርስቶስ ኣማላዲ እዩ ዝብል ቃል ምስቲ ናይ ቅዱሳን ኣማላድነት ከይመሳሰል ምእንቲ ከይመሳሰል ተበጃዊ ወይ ድማ ማእከላይ ዝብል ቃል ዝያዳ ይገልጾ ይመስለና ኢሎም ስለ ዝመለስሎም በቲ ናይ ተበጃውነትን ማእከላውነትን ናይ ምትዕራቑ ነገርን ዘርዚርኩም ገሊጽኩም ስለ ዘለኹምስ ብኡ ተቐቢልና ኣለና። እንታይ ዝብል ተቐቢሎም? ሕቶ ንዕኦም እዩ፣ ነቶም ናይ ኣቡነ ሽኖዳ ዘለዉ ልኡኻን። እንታይ ኢሎም ተቐቢሎም? ክርስቶስ ኣማላዲ እዩ ወይ ድማ ክርስቶስ የማልድ እዩ ኢልካ ክመሃር ከም ዘይግብኦ ድዮም ተቐቢሎም ብኸምኡ ወሲዶሞ? ወይስ ክርስቶስ የማልድ እዩ ዝብል ትምህርቲ ቅቡል ኮይኑ ብዝያዳ ግን ተበጃውነቱን ማእከላውነቱን ምትዕራቑን ብኸምኡ ምግላጽ ዝቐልል ወይ ድማ ዝሓይሽ ይመስለና ስለ ዝበልዎም በዚ ነገር እዚ ወሲዶም። ኣብዚ ንዕኦም እዩ ነቶም ዕርቂ ኮይኑ እዩ፣ ሰላም ኮይኑ እዩ፣ ኣብ ነገረ ክርስቶስ፣ ነገረ ማርያም፣ ምስጢረ ስላሴ፣ ካልእ ካልእ ናይ ቤተክርስትያን ትምህርቲ ዘፈላለየና ዝነበረ ተፈቲሑ እዩ ኢሎም ንዝዛረቡ ዘለዉ ወይ ንዝእውጁ ዘለዉ ኣካል እዩ ከም ሕቶ ከቕርቦ ደልየ ዘለኹ ኣነ። ኣብዚ ኣብ ነገረ ክርስቶስ፣ ክርስቶስ የማልድ ኢሎም ዝምህሩ ኣካላት ኣለዉ እሞ መልስኹም እንታይ እዩ? እዩ እቲ ሕቶ። ክርስቶስ የማልድ ዝብል ትምህርቲ ሃገረ ስብከትና ኣይቅበሎን እዩ ወይ ከዓ ይቕበሎ እዩ ወይ ከዓ ውልቀ ሰባት እምበር ሃገረ ስብከትና ከምኡ ኢሉ ኣይኣምንን እንተኾይኑ፣ ከም ዘይኣምኑ ጥራሕ መልሲ ክምልሰሎም ዝግብኦ። ግና ኣብዚ እንታይ እዩ? ብኣንጻሩ ብተዘዋዋሪ ክርስቶስ የማልድ እዩ ዝብል ትምህርቲ ወይ ድማ ክርስቶስ የማልድ እዩ ዝብል ምስቲ ናይ ቅዱሳን ኣማላድነት መታን ከይመሳሰል። ስለዚ ባይ ዲፎልት እንታይ ማለት እዩ? ነቲ ክርስቶስ የማልድ እዩ ኢሎም ዝሰብኩ ኣካላት ኣለዉ ዝተባህለስ እወ ዝብል መልሲ ተዋሂቡ ከም ዘሎ ኣነ ዝወስዶ በዚ። ምክንያቱ እወ ወይ ኣይፋል ክኸውን ዝግብኦ ክርስቶስ የማልድ እዩ ንዝብል ምስ ናይ ቅዱሳን ኣማላድነት መታን ከይመሳሰል። እንታይ ናብ ካልእ ዝኸይድ ኣሎ? እንታይ ናብ ካልእ ካልእ ዘብል ኣሎ? ናይ ቅዱሳን ኣማላድነት በይኑ እዩ። ክርስቶስ ተበጃውነቱን ማእከላውነቱን ምትዕራቑን ርእሱ ዝኸኣለ ጉዳይ እዩ። ምስቲ ክርስቶስ የማልድ እዩ ዝብል ትምህርቲ ዘራኽብ ነገር የብሉን። ሓደ እውን ኮይኑ ይፈልጥን እዩ። ስለዚ እቲ መልሲ ከምዚ ክኸውን ዝግብኦ፣ ንሳቶም እቶም ብወገን ኣቡነ መቃርዮስ ዘለዉ ልኡኻን ምስቲ ናይ ቅዱሳን ኣማላድነት መታን ከይመሳሰል ኢሎም ብዛዕባ ተበጃውነቱን ብዛዕባ ማእከላውነቱን ብዛዕባ ምትዕራቑን ጥቕሲ ጠቒሶም ዘርዚሮም ምስ ነገርዎም፣ ብዛዕባ እቲ ኣማላድነት ክርስቶስ ዝብል በቲ ተበጃውነትን ማእከላውነትን ምትዕራቑን ዘርዚርኩም ገሊጽኩሞ ዘለኹም ብኡ ተቐቢልናና ተሰማሚዕናልና ኢሎም። ኣብ መወዳእታ ኸዓ ባዕሎም እዮም እቶም ናይ ኣቡነ ሽኖዳ ወከልቲ ኣብቲ መዛዘሚ ኢሎም ኣቐሚጦሞ ዘለዉ። ኣብቲ መዛዘሚ ኢሎም ኣቐሚጦሞ ዘለዉ ባዕሎም ብቓሎም ደኣ እምበር እቶም ናይ ሰሜን ኣሜሪካ ናይ ኣቡነ መቃርዮስ ልኡኻን ክርስቶስ የማልድ እዩ ዝብል ትምህርቲ ጌጋ ምዃኑ ቅቡል ከም ዘይኮነ ኣብዚ ኣይገለጹን። ምክንያቱ ብኣንጻሩ እኳ ደኣ ክርስቶስ የማልድ እዩ ዝብል ትምህርቲ ምስ ናይ ቅዱሳን ኣማላድነት መታን ከይመሳሰል ማእከላይ ተበጃዊ ዝብል ቃል ዝያዳ ይገልጾ ይመስለና ኢሎም ናብ ትንታነ ኣትዮም። ስለዚ ክርስቶስ የማልድ እዩ ዝብል ትምህርቲ ጌጋ እዩ ዝብል ምላሽ ኣይመለስሎምን። ወይ ቅኑዕ እዩ ንኣምኖ ኢና ብሃገረ ስብከት ደረጃ ዝብል ኣይመለስሎምን። ብተዘዋዋሪ መሊሶምሎም እዮም። ምክንያቱ ክርስቶስ የማልድ ዝብል ትምህርቲ ምስ ናይ ቅዱሳን ኣማላድነት መታን ከይመሳሰል እንተ ደኣ ኢሉ ሓደ ሰብ ጌጋ ምዃኑ ይቃወም የለን ወይ ጌጋ እዩ ኢሉ መልሲ ይምልስ የለን። ኣብቲ መወዳእታ ናይቲ መዛዘሚ ኢሎም ኣብቲ ነገረ ክርስቶስ ኣቐሚጦም ዘለዉ ናይ ኣቡነ ሽኖዳ እንታይ ይብሉ? ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሞት ስዒሩ ኣብ የማን ኣቦ ተቐሚጡ ማዕረ ኣቦ ኮይኑ ዝፈርድ እምበር ከምቲ ብኣካለ ስጋ እንዳተመላለሰ ከሎ እንዳወደቐ እንዳተንስአ ዘማልድ ኣይኮነን ኢሎም ኣቐሚጦም። ንሳቶም ከ እንታይ ኢሎም መሊሶምልኩም? ንሳቶም ከ እንታይ ኢሎም መሊሶም እቶም ልኡኻን? ክርስቶስ የማልድ እዩ ኢሎም ዝሰብኩ ኣካላት ኣለዉ እሞ መልስኹም እንታይ እዩ ዝነበረ? እወ ወይ ኣይፋል ኢሎም ክምልሱ ዝግብኦም፣ ንምእራሙ በዚ ክንእርሞ ኢና ኢሎም ክገልጹ ዝግብኦም ከይገለጹሎም ባዕሎም ተንቲኖም ባዕሎም ከዓ ኣብ መደምደምታ ኣትዮም ማለት እዩ። ስለዚ እዚ ኣብቲ ዕርቀ ሰላም ዝበሃል ዘሎ ሓደ ካብቲ ዓበይቲ ኣርእስታት ስለ ዝኾነ ኣብቲ ናይ መወዳእታ ገጽ ሰፊሩ ዘሎ ከዓ፣ ስለዚ ብሓፈሻ እቲ ዘሕዝን ነገር ግን ነቲ ክምልስሎም ዝግብኦ መልሲ እወ ወይ ኣይፋል ቃል ብቓል ክኸውን ዝግብኦ ኣብ መወዳእታ ኣብ መደምደምታ በቲ ኣተዓራቒ ተበጃውነቱ፣ ኣተዓራቕነቱ፣ ማእከላውነቱ ዝገለጽኩሞ ብኡ ወሲድና ኣለና ዝብል መልሲ መደምደምታ ገይሮም። እዚ ግን ትኽክል ክኸውን ኣይክእልን። ስለዚ እቲ ዕርቂ ደኣ ብኸመይ ተፈጸመ ወይ ድማ እቲ ዕርቂ ደኣ ብኸመይ መዕለቢ ረኸበ ንዝብል ሓሳብ ክንመጽእ ከለና 29 ነጥብታት ተቐሚጡ ኣሎ። ካብቲ 29 ነጥብታት እቲ 25 ብዘይ ኮምፕሮማይዝ ምግባር ከም ዝተቐበልዎን ከም ዝተረዳድእሉን መእረምታ ክግበረሉ ምዃኑ፣ ደረጃቶም ዝጸሓፍዎ ኣካላት፣ ደረጃቶም ዝሰበኽዎ፣ ደረጃቶም ነዚ ነገር እዚ ዝወዓልዎ ኣካላት፣ ብጽሑፍ ይኹን ብዝተፈላለየ ነገር ዘቕረብዎ ኣካላት፣ ከከምቲ ዝቐረቡ ኣካላት ወግዓዊ ይቕረታ ክሳብ ምሕታትን ወግዓዊ ናይ ምእራም ስጉምቲ ከም ዝወሰደሉን ብኸምዚ ኸዓ ከም ዝተሰማምዑን ተገሊጹ ኣሎ። እዚ ካብቲ ዘረባ ናይዞም ብወገን ኣቡነ ሽኖዳ ዘለዉ ኣካላት ዝሰማዕናዮ እዩ። እቲ ዘረባና እውን ብቐንዱ ብዛዕባ እዞም ናይ ኣቡነ ሽኖዳ ስለ ዝኾነ እዩ። እተን ዓበይቲ ኣርባዕተ ዝተባህላ ግና ነገረ ክርስቶስ፣ ክርስቶስ ኣማላዲ ዝብል፣ ድንግል ማርያም ጥንተ ኣብሶ ሓሊፍዋ ነይሩ ወይ ድማ ጥንተ ኣብሶ ነይርዋ ዝብል፣ ስላሴ ናብ ቤት ኣብርሃም ኣይኣተውን ዝብል፣ ስእሊ ቅድስት ስላሴ ንዝብል ግን እዚኣተን ኢሉ ሓውና ዲያቆን፣ እዚኣተን ጌጋ እየን፣ መናፍቕነት እየን፣ ውግዛት እየን ኢልና ኣይኮናን ወሲድናየን፣ ብኸምኡ እውን ኣይንወስደንን ኢና። ስለዚ እንታይ ማለት እዩ? ጌጋ እየን ኢሎም እንተዘይወሲዶመን፣ መናፍቕነት እዮም ኢሎም እንተዘይወሲዶመን፣ ውግዛት እየን ኢሎም እንተዘይወሲዶመን፣ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ትምህርቲ ኣይኮነን ኢሎም እንተ ደኣ ዘይወሲዶመን፣ ሓደ ወይ ኣቐዲሙ ተዓሊሙ ይጽናሕ ዝበሃል ነገር ኣሎ ኢሉ ሓቲትዎ ነይሩ። ግና ንሱ ተዓሊሙ ይጽናሕ ዝብል ነገር የለን፣ ኩሉ ተዘራሪብናሉ ፈቲሕናዮ ኢና ከም ዝበሎ ዘይኮነስ፣ ነቲ ነዚ ነገር እዚ ዝኣምኑ ከም ዘለዎ፣ ነቲ ኣንጻር ነዚ ዝኣምኑ ከዓ ከም ዘለዎ ኮይኖም እዮም ተሰማሚዖም ተዓሪቖም፣ ወይ ድማ ኣብቲ ዕርቂ ዝበሃል ደረጃ በጺሖም። ስለዚ መእረምታ ዘይግበረሉ እንተ ደኣ ኮይኑ፣ ነዚ ነገር እዚ ምትዕራይ ዝግበር እንተ ደኣ ዘይኮይኑ፣ ንኣብነት ብዛዕባ እቲ 25 ነጥብታት ዘሎ ሓደ ካብኡ ብዛዕባ ቃል ኪዳን ካልኣይ ግዜ ምእሳር ዝብል ኣሎ። እዚ ብዛዕባ ቃል ኪዳን ካልኣይ ግዜ ምእሳር ኢሉ ዝሰበኸ ኣካል ወይ ዝጸሓፈ መጽሓፍ ወይ ዝኾነ ኣብ ሜድያ ዝዘርግሐ ኣካል፣ ከምቲ ሓሳቦም እንተ ደኣ ኮይኑ፣ ነዚ ሰብ እዚ ብደረጃ ውልቀ ሰብ ድዩ ብደረጃ ቤተክርስትያን ብዘየገድስ ዝተገብረ ነገር መእረምታ ክግበረሉ እዩ ማለት እዩ። ድንግል ማርያም ጥንተ ኣብሶ ሓሊፍዋ እዩ ወይ ድማ ድንግል ማርያም ጥንተ ኣብሶ ነይርዋ ኢሉ ዝሰበኸ ኣካል ከ መእረምታ ይግበረሉን እዩ ማለት እዩ። መእረምታ እንድሕር ዘይግበረሉ ኮይኑ ከ ከመይ ኢልካ ደኣ ብናይ ኤርትራ ኦርቶዶክስ ተዋህዶ ቤተክርስትያን ትምህርትን ስርዓትን ዶግማን ቀኖናን ንኺድ ወይ ድማ ክንከይድ ተሰማሚዕና ይበሃል? ስለዚ ናይ ኤርትራ ኦርቶዶክስ ተዋህዶ ቤተክርስትያን እኮ ድንግል ማርያም ኣብ ማህፀን ኣዲኣ ንጽህቲ ኮይና እያ ተፈጢራ፣ ካብ ጥንተ ኣብሶ ናጻ ኮይና እያ ተፈጢራ፣ እግዚኣብሔር መንፈስ ቅዱስ ኣብ ማህፀን ኣዲኣ ዓቂብዋ እዩ ኢላ እያ ትኣምን። ነዚ እምነት እዚ ሒዝና ክንከይድ ኢና እንተ ደኣ ኮይኑ እቲ ስምምዕ ከምቲ ተገሊጹ ዘሎ ኣብቲ ጽሑፍ እውን ከም ዘሎ፣ ነዚ ትምህርቲ ኢና ሒዝና ክንከይድ እንተ ደኣ ኮይኑ እቲ ዘረባ፣ ነዚ ትምህርቲ እዚ ሒዝካ ምኻድ እንተ ደኣ ኮይኑ እኮ ነቲ ኣንጻሩ ዘሎ ትምህርቲ ምእራም የድልዮ እዩ፣ መእረምታ ምውሳድ የድልዮ እዩ። ከምቲ ክልተ ግዜ ቃል ኪዳን ምእሳር ኣይፍቀድን እዩ ዝብል ትምህርቲ መእረምታ ክንገብረሉ ኢና ዝተባህለ፣ እቲ ክርስቶስ የማልድ እዩ ዝብል ትምህርቲ ኸዓ መእረምታ ክግበረሉ ዘይተደልየሉ ምኽንያት ንምንታይ እዩ? ተዓሊሙ ክጸንሕ ወይስ ተቐቢልካዮ ነቲ ትምህርቲ? ወይ ነቲ ትምህርቲ ርዒምኩምሉ ወይስ ተዓሊሙ ክጸንሕ? ሓዲኡ እኮ እዩ። ወይ ተዓሊሙ ክጸንሕ ግና ሓቢሮም ክኸዱ፣ ወይ ከዓ እቲ ሓደ ወገን ናብቲ ሓደ ወገን ኣትዩ ኣሎ ማለት እዩ። እቲ ኣርእስቲ ተተንኪፉ እዩ፣ ተዘራሪቦምሉ እዮም። ምላሽ እውን ተዋሂብዎ እዩ፣ ተመላሊሶምሉ እዮም። ብዝርዝር ኣብቲ 30 ገጽ ሒዙ ዘሎ ጉባኤታት ዝተገብረ ነገር ተዘርዚሩ ኣሎ። ብዓብዩ እውን እቲ ክርስቶስ ኣማላዲ ዝብል ምስ ናይ ቅዱሳን ኣማላድነት መታን ከይመሳሰል ተባሂሉ መግለጺ ተዋሂብዎ እዩ። ስለምንታይ መእረምታ ክግበረሉ ዘይተደለየ ንዝብል ግን ሓውና ዲያቆን ምሉእ መልሲ፣ ምሉእ ዘይጉዱል መልሲ ሂብና ኣሎ። እቲ ዝተገብረ ዕርቂ፣ እቲ ዝተገብረ ሓድነት፣ እቲ ዝተገብረ ሰላም፣ እቲ 25 ነጥብታት ዝመሃርዎ፣ ዝጸሓፍዎ፣ ዝተዛረብሉ ኣካላት ደረጃ ብደረጃ ሓላፍነት ተሰኪሞም ወይ ድማ ሓላፍነት ተወሲድሉ ናይ መእረምታን ወግዓዊ ናይ ይቕረታን ነገር ክግበረሉ ምዃኑ፣ ክግበር ኣይግበርን ቀስ ኢልና ንሪኦ እዩ፣ ግና ክግበረሉ ምዃኑ ሓደ። እዘን ዓበይቲ ኣርባዕተ ኣርእስታት ግና ጌጋ እየን፣ መናፍቕነት እየን፣ ውግዛት እየን ኢልና ኣይኮናን ወሲድናየን፣ ከምኡ ኢልና እውን ኣይኮናን ንወስደን። ስለዚ በዚ ምኽንያት እዘን ዘረባታት እዚአን ወይ እዘን ኣርባዕተ ነጥብታት እዚኣተን ከምተን ዝተረፋ 25 ወግዓዊ ዝኾነ መእረምታ ኣይግበረለን እዩ ማለት እዩ። ቃል ብቓሉ እዩ ዝነግረና ዘሎ። ስለዚ እዚ ነገር እዚ ናይ ምእራም ስጉምቲ ንኽውሰድ ከይተሰማምዑን ከይተረዳድኡን ከም ዘለዎ ወይ ተዓሊሙ ዶ ክጸንሕ ወይ እንዳሰበኽሉ ድዮም ክነብሩ ከመይ እዮም ክገብሩ፣ ግልጺ ብዘይኮነ ነገር ግና መእረምታ ከም ዘይግበረሉ፣ እዚአን ቅኑዓት እየን፣ ጌጋ እየን፣ ስሕተት እየን፣ መናፍቕነት እየን፣ ውጉዛት እየን ኢሎም ከም ዘይኣምኑ ብኸምኡ እውን ከም ዘይወሰድወን፣ ነዚአን ከዓ መእረምታ ከም ዘይግበረለን፣ መእረምታ ዝግበረለን ግና እተን 25 ምዃነን ሓደ ንጹር ዝኾነ መልሲ ኣብዚ ዲያቆን ይነግረና ኣሎ። ኣብቲ 29 ነጥብታት ግን እንታይ ዝብል፣ ብናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ስርዓትን እምነትን ዶግማን ቀኖናን ትውፊትን ተመሪሕናን ተሰሪዕናን ክንከይድ ተሰማሚዕና ኣለና እዩ ዝብል። ብኸምዚ እንድሕር ተሰማሚዕኻ ድንግል ማርያም ጥንተ ኣብሶ ሓሊፍዋ ወይ ነይርዋ ንዝብል መእረምታ ይግበረሉ። ክርስቶስ የማልድ ንዝብል መእረምታ ይግበረሉ። ናብ ናይ ኤርትራ ኦርቶዶክስ ቤተ ክርስቲያን ኢና ንኣቱ ዘለና እያ። ብኡ ኢና ተሰማሚዕና ክንከይድ ዝበሃል ዘሎ። ብኡ እንድሕር ተሰማሚዕኻ ምኻድ ተፈራሪምካ ወይ ናብ ብኡ ተሰማሚዕኻ ንምኻድ እንተ ደኣ ወሲንካ ኮንካ፣ ስለምንታይ እቲ ክርስቶስ የማልድ ዝብል መእረምታ ክግበረሉ ዘይተደልየ? ምክንያቱ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ልዕሊ 2000 ዝገበረት ሃዋርያዊት ቤተክርስትያን ስለ ዝኾነት፣ ኣቦታትና ዘጽንሑልና፣ ኣብ ገዳማትና ዝመሃር ዘሎን ዝነበረን፣ ኣብ መጻሕፍትና ዘሎ፣ ኣብ ቅዳሴና፣ ኣብ ሰዓታትና፣ ኣብ ማህሌታትና ዘሎ ትምህርቲ ሒዝና ክንከይድ ተሰማሚዕና ኣለና እዩ ዝብል እቲ ወረቐት። እዚ ተገይሩ ምኻድ እንተ ደኣ ተደልዩ፣ በዚ ነገር እዚ ምስምማዕ እንተ ደኣ ኣብ መወዳእታ ተበጺሑ ኮይኑ፣ ናተይ ርእይቶ፣ ናተይ ሓሳብ ናብቶም ዝምልከቶም ኣካላት ዳግመ ግምት ክገብርሉ ወይ ድማ ካልእ ዘይሰማዕናዮን ዘይረኣናዮ ነገር እንተልዩ ብኻልእ ዓንኬል ወይ ከዓ ብኻልእ መልክዕ እንተ ደኣ ተረዲኡና ኮይኑ ከዓ ግልፂ መታን ክገብርዎ። እዚአን ክርስቶስ የማልድ እዩ ዝብል፣ ድንግል ማርያም ንተኣብሶ ሓሊፍዋ ወይ ድማ ነይርዋ ዝብል፣ ስእለ ቅድስት ስላሴ ዝብል፣ ስላሴ ኣብ ቤት ኣብርሃም ኣይኣተውን ንዝብል፣ እዚአን እንተ ደኣ ናብ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ኢላ 2000 ዝገበረ ትምህርቲ እዩ። ቤተክርስትያን እውን ኣጽናፋዊት ሃዋርያዊት ስለ ዝኾነት ኣቦታትና ዘጽንሑልና ኣብ ገዳማትና ዝስበኽ ዘሎን ዝነበረን ንዑ ተኸቲልና ክንከይድ ኢና ተባሂሉ። እዚአን ከ ከምተን 25 መእረምታ ክገብረለን ዘይተደለየ ምኽንያት ስለምንታይ? እቲ ምኽንያት ነጊሩና ስለ ዘሎ እቲ ሓሳብ ጌጋ እዩ፣ ክእረም ነይርዎ፣ ባ መእረምታ ክግበረሉ ነይርዎ። ከምተን ካልኦት 25 ነጥብታት እዚአን እውን ናይ ምእራም ስጉምቲ ክወሰደለን፣ ወግዓዊ ናይ ምእራም ስጉምቲ ክግበረለን ምዃኑ ክትሰማምዑ ነይርኩም። እዚ እቲ ብወገነይ ከቕርቦ ዝደለኹ ሓሳብ እዩ። እቲ ዕርቂ ግን ንጹር ብዝኾነ እዘን ነጥብታት እዚኣተን መእረምታ ከይተገብረለን፣ መእረምታ እውን ክግበረለን ከም ዘይኮነ፣ ምኽንያት ናይዚ ከዓ ጌጋ እዩ፣ መናፍቕነት እዩ፣ ውጉዝ እዩ ኢልና ከም ዘይንኣምንን ኢልና ኣይንኣምንን ብኸምኡ ከዓ ኣይወሰንናዮን ስለ ዝተባህለ ብኸምኡ እንድሕር ዘይወሲዶመን ብርግጽ ሓቆም እዮም። ጌጋ ምዃኑ እንተ ደኣ ዘይወሲዶሞ፣ መናፍቕነት ምዃኑ እንተዘይኣሚኖምሉ፣ ውጉዛት ምዃኑ እንተዘይኣሚኖምሉ፣ ወይ ድማ ካብ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ትምህርቲ ወጻኢ እዩ ኢሎም እንተ ደኣ ዘይኣሚኖም፣ ናብቲ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ተመሊሶም ሓደ ኮይኖም ብሓደ መልክዕ ብሓደ ኣምሳል ክኸዱ እንተ ደኣ ዘይሃቂኖም ወይ ድማ ሃቐናቶም ከምኡ እንተ ደኣ ነይሩ ከዕርይዎ ብዘይምኽኣሎም ኣብ ሓደ ኮንካ ምኻድ በየናይ መነጽር እዮም ሪኦሞ፣ ከመይ ማለት እዮም እዩ ንዝብል ከዓ ዝያዳ ባዕሎም ክብርዎ ይግባእ እዩ። እዚ ግን ከም ሰባት ሰሚዕናን ርኢናን ዝተዓዘብናዮን ዝሰማዕናዮን ዝተረዳእናዮ ነገር እንታይ እዩ ንዝብል እቲ ዝተገብረ ዕርቂ ወይ ድማ እቲ ዕርቂ ተባሂሉ ዝተኻየደ ነገር ነዊሕ እኳ ከይከድና ብዛዕባ ነገረ ክርስቶስን ነገረ ማርያምን፣ ናይ ስላሴ ነገር ኣብ ቤት ኣብርሃምን ስእሊ ስላሴን እዚአን መእረምታ ከም ዘይግበረለን፣ ጌጋ እየን፣ ውጉዛት እየን፣ መናፍቕነት እየን ኢሎም ከም ዘይወስድወን፣ ብኸምኡ እውን ከም ዘይሓዝወን፣ ብኸምኡ እውን ከም ዘይወሰድወን እዚ በዚ ክንርዳእ ንኽእል። እዚ ግን ከምኡ ገይሮም ክወስድወን ይግባእ፣ ብኸምኡ ክሕዝወን ይግባእ። ብዛዕባ መእረምትኡ ዝምልከት ከዓ ክሓስቡን ክሰማምዑን ይግባእ ነይሩ ዝብል ርእይቶ ከዓ ወይ ድማ ሓሳብ ከዓ ነቕርበሎም ማለት እዩ። ምኽንያቱ ኣብቲ ስምምዖም ናብ ናይ ኤርትራ ብናይ ኤርትራ ኦርቶዶክስ ተዋህዶ ቤተክርስትያን ትምህርቲ፣ ስርዓት፣ ዶግማ፣ ቀኖና፣ ትውፊት ክንከይድ ተሰማሚዕና ኣለና እንተ ደኣ ኮይኑ፣ እዚ ዝተጠቐሰ ከዓ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ትምህርትን ስርዓትን ዶግማን ቀኖናን ስለ ዘይኮነ መእረምታ ክግበረሉ ግቡእ እዩ። ክልተ ነገር ሒዝካ ኣይከኣልን እዩ። ብኡ ተሰማሚዕና እንተ ደኣ ኢልካ ንዕኡ ዘየሰማምዕ ትምህርቲ ዘሎ ከዓ መእረምታ ይግበረሉ። ብናይ ኤርትራ ኦርቶዶክስ ቤተክርስትያን ትምህርቲ ክንከይድ ኣይተሰማማዕናን እንተኾይኑ ከዓኒ ዘየሰማማዓካ ምኽንያት ዘርዚርካ፣ ዘየሰማማዓካ ምኽንያት ከዓ ዘርዝር። በዚ በዚ ተሰማሚዕና ኢና፣ እዚን እዚን ግን ክሰማማዓና ኣይከኣለን። ስለዚ ድሕሪ ዘሎ ሓሳብካ ተቐምጥ ማለት እዩ። በዚ ተወሰናዮ ጽቡቕ ኮይኑ ይስማዓኒ። እቲ ዘሎ ሓሳብ እውን ንሱ እዩ፣ ግልጺ ገይሩ ስለ ዝዛረበና። ናይ ዲያቆን ማዕርግ ዝባረኹ መንእሰያት ከምቲ ስርዓትን ቀኖናን ቤተክርስትያንና ተኸቲልና ግቡእ ምክትታል ተገይሩሉ ክፍጸም ዝብል እዩ። ንማዕርግ ጵጵስና ዝሕጸዩ ኣቦታት ድማ ከምቲ ቀኖና ናይ ቤተክርስትያን ብግቡእ መሳልል ዝሓለፉ፣ ብግብሮም ብሕዝቢ ዝተመስከረሎም፣ ማዕርገ ክህነት ዘለዎም መነኮሳት ግቡእ ትምህርቶም ዝበቕዑ ክኾኑ ይግባእ ይብል። ኣብዚኣ ብዛዕባ ዲቁናን ብዛዕባ ጵጵስናን ጥራሕ እዮም ኣልዒሎም ዘለዉ። ኣብቲ ውሽጢ ኣርእስቲ እንተኸይድና ግን ብዛዕባ ዲቁና ኣልዒሎም ኣለዉ፣ ብዛዕባ ክህነት ወይ ድማ ቅስና ኣልዒሎም ኣለዉ፣ ብዛዕባ ጵጵስና ኣልዒሎም ኣለዉ። እዘን ሰለስተ ነገራት እዚኣተን ኣብቲ ናይ ውሽጢ ዝርርብ ኣልዒሎም ኣለዉ። ብዛዕባ ቁምስና ወይ ድማ ብዛዕባ ቆመስ ግን ኣይተዛረቡን። ስለምንታይ?